ሎሚ ሒዘያ መፅእ ዘለኹ ኣብ ግዜኣን ኣብ ሰዓታን ትምህርቲ ተዓፅዩ ከምኡውን ሳመር ጀሚሩ ኣሎ። ስለዚ ምስ ደቅና ክንዘናግዓሉ ንኽእል ቦታታት፣ ናይ ኣርት ነገራት ድዩ ዋላ ናይ ሳይንስ ቦታታት፣ በዛ ኣፕሊኬሽን እዚኣ ተጠቂምኩም ብነፃ ንሓደ ዓመት ሙሉእ ምስ ደቅኹም ከይተሰከፍኩም፣ ስፔሻሊ ሕጂ ብሳመር እዚ ደቅና ዕረፍቲ እዮም። ስለዚ ቦታታት ክንወስዶም እንደሊ ክነርእዮም እንደሊ እሞኒ ምዚ ዘሎ ኩነታት ናይ ዕዳጋ ምንሃር ከዓኒ እቲ ባጀትና ደይፈቕደልና ክኸውን ይኽእል ማለት እዩ። ስለዚ መፍትሒ ንዕኡ እዛ ኣፕሊኬሽን እዚኣ እያ እሞኒ ኣውርድዋ ተጠቀሙላ። ቪድዮ እዚ ክሳብ መወዳእታ ርእይዎ ኢኹም ከመይ ጌርካ ክትጥቀመሉ ትኽእል፣ መን ክጥቀመሉ ይኽእል ኩሉ ዲቴይልስ ገሊፀ ኣለኹ። ሆፕፉሊ ክጠቕመኩም። ሰላም፣ ከመይ ቀኒኹም? ተኸታተልቲ ናይዛ ቻነል ምሳኹም ዘለኹ እልልታ እየ። ሎማዓንቲ ከዓኒ ብሓዳሽ ቪድዮ መፂአኩም ኣለኹ። ክሳብ መወዳእታ ፅንሒ ኢኹም፣ ብፍላይ ኣብ ካናዳ ዘለኹም ንዓኹም ትኸውን ሓጋዚት ዝኾነት ኣፕሊኬሽን ሒዘልኩም መፂአ ኣለኹ። እዚኣ ካኖ እያ ትበሃል። ስለዚ ክሳብ መወዳእታ ናይዛ ቪድዮ ምሳይ ፅንሒ ኢኹም። ያ ብዛዕባ እዛ ካኖ ንእሽተይ ክንዛረብ ኢና። እንታይ እያ፣ ንምንታይ ከጠቕመና፣ ብፍላይ ሕጂ ኣብ ናይ ሳመር ግዜ ስለ ዘለና ናብኡ ስለ ንኣቱ ዘለና ማለት እዩ። ቫኬሽን ዝኾነ ምብፃሕ ቦታታት ምስ ደቅና ንኸዶ ቦታታት ክትሕግዘና ትኽእል እያ እሞኒ ክሳብ መወዳእታ ምሳይ ፅንሑ ኢኹም ማለት እዩ። ስለዚ እዛ ካኖ ትበሃል፣ እንድሕር ደኣ ቪድዮ እውን እቲ ኣፕሊኬሽን እንዳረኣኹኹም እንታይ እንታይ ከም ዝገብሩ እንዳ ንእሽተይ ቪድዮ ቀዲሐ ስክሪን ሪኮርድ ገይረ ማለት እዩ። ኣብ መንጎ ከእትዎ እየ ማለት እዩ። እዚ ኣፕሊኬሽን እዚኣ እዚ ሲቲዝን ምስ ኮና ኢና ተዋሂብና። ቪድዮ ሰሪሐ ኣለኹ ናይ ሲቲዝን እውን ክዝርግሓ እየ ማለት እዩ። ስለዚ ሲቲዝን ምስ ኮና ኢና ተዋሂብና። እዚ ብኣካል ስለ ዝነበረ መብዛሕትኡ፣ I don't know፣ ብዙሕ ሰብ ኣይሓተትኩን፣ ግን እቶም ዝሓተትኩም ሰባት ኣጋጣሚ ብኦንላይን ዝወሰዱ ነይሮም ማለት እዩ። ንሕና ዘይፈለጥናዮ ኣይተዋሃብናን ገለ ዝበሉ ነይሮም። ሓድሽ እውን ክኸውን ይኽእል እዩ ሕጂ ዝገበርዎ፣ ወይ እውን ሰብ ደይፈለጠ ክኸውን ይኽእል እዩ። ስለዚ ዋይ ኖት ካልእ ሰባት ደይጥቀምሉ ብምባል ማለት እዩ። ብዙሕ ቦታታት ክንሪኦሉ ንኽእል ኢና። ከም ትሪኦ ዘለኹም ኣርት፣ ናይ ኣርት ቦታታት፣ ጋለሪታት ማለት ሂስትሪካል ናይ ሂስትሪ ቦታታት፣ ሳይንስ፣ ኔቸር፣ ከምዚ ፓርክታት ገለ ማለት እዩ። ሕጂ ብነፃ እዛ ኣፕሊኬሽን እዚኣ ቻርጅ ትውዳእ ኣላ። ሓንሳብ ቻርጅ ክገብራ። ያ ሶሪ፣ ቻርጅ እንዳተዛረብኩ ሲክስ ኣይኮይናሃኒ ቻርጅ ሎው ኢላትና ማለት እዩ። ያ ስለዚ ብዙሕ ኣሎ። እዚአን ኣርባዕተ ቦታታት ጥራይ ዘይኮናሲ ነናትኩም ኣብ ካናዳ ብሙሉእ እያ ትሰርሕ፣ ኣብ ኩሉ ዓድታት ማለት እዩ፣ ከተማታት። ስለዚ ኣብ ዘለኩም እቲ ኣፕሊኬሽን ምስ ኣውረድኩማ ኣበይ ናይ ቦታታት ክትጥቀሙላ ከም ትኽእሉ፣ ፍሪ ኢንተራንስ ወይ ከዓ ፍሪ ሜምበርሺፕ ክትበኩም ከም ትኽእል ክትነግረኩም እያ ማለት እዩ። ኣነ ሕጂ ከይደ ዝኸድኳ ማለት እቲ ካልእ እኳ ርሕቕ ስለ ዝበለ ካባይ ደሎ ሕጂ፣ ኣብዛ ናይ ስፕሪንግ ብሬክ ግን ዝኸድክዎ ናይ ሳይንስ ወርልድ ዝበሃል ኣሎ ኣብ ቫንኮቨር ማለት እዩ። ኣብኡ ከይድና ነርና። ቅድሚ እውን ንኸይድ ነርና፣ ግን ክቡር ስለ ዝኾነ ወይ ሜምበርሺፕ ክትከውን ኣለካ ወይ ከዓኒ ሓንቲ ግዜ ኣብ ዓመት ወይ ክልተ እንሻሎ ከምኡታት ኢኻ ክትከይድ ማለት እዩ። ከምዚ ቀጻሊ ትኸዶስ ኣይኮነን። ሕጂ ንቆልዑት ከዓኒ ከይገበዙ ብፍላይ ከለዉ ኣብቲ ትሕቲ 10 ዓመት ደሎ I think ኢንተረስት ዝኾነ ነገራት ኣለዉ ኣብቲ ውሽጢ ማለት እዩ። እሱ እውን ሸር ክብለልኩም እየ። ዝቐዳሕክዎ ቪድዮታት ኣሎ፣ ሸር ኣይበልኩዎን፣ ሶሪ፣ ቁሩብ ቢዚ ኮይነ። ያ ከምኡ ሕጂ እሱ ናብዛ ሳይንስ ወርልድ ሕጂ ካብታ እታ ኣፕሊኬሽን ከፊትካ ኣፕዴት፣ እዚ ኣፕዴት እኳ ደይኮነሲ ኣክቲቭ ዝገበርካዮ እቲ ኣፕሊኬሽን ማለት እዩ። ኣክቲቭ ዝገበርካዮ ነቲ ለሰ ሕጂ ናይዛ ሳይንስ ወርልድ ደልየ ምሽ ኣብኣ ኣትየ ኣክቲቭ እንድሕር ገይረዮ ነቲ መንበር፣ ስለዚ ሜምበርሺፕ ንዓመት ነፃ ኣለኒ ማለት እዩ። ከይደ ጥራይ ኣብቲ ፍሮንት ዴስክ ምሽ ኣለዉ፣ ኣብኡ ከይደ፣ እቲ ኣፕሊኬሽን ፈልጥዋ እዮም፣ ኖርማል እዩ። እቲ ቪስ ናምበር ድዩ ገለ ዝበሃል ኣሎ፣ ኮድ ህቡኻ ማለት እዩ። ከርእየኩም እየ ድሓነይ፣ እቲ ከምዛ እቲ ዝበልኩኹም እሲ ማለት እዩ። ኣትየ እንታይ እንታይ ከም ትገብር እቲ ዝህቡኻ ኮድ እቲ ዋቢልካ ጀስት ኣብቲ በቃ ስታምፕ ሃርሙልካ ኣብዚ መፍለጢ ዳሕራይ ምናልባት ኣብ መንጎ ስለ ትወፅእ ደገ ቆልዑት ዝኾነ መግቢ ይደልዩ ገለ እሞኒ ትወፅእ ክትምለስ ከለኻ መርኣይ ምኾኖም ይሃርሙልካ ማለት እዩ። ሕጂ ከምዚ ኣብ ጥቓ ኣብ ጥቕኡ ተኾይኑ ገዛኻ የዋፂ እዩ። ሜምበርሺፕ ኣቲኻ ናብኡ ክትመላለስ፣ ከም ዝርሕቕ ድበለ ተኮይኑ ግን ኩሉ ግዜ ስለ ዘይትኸዶ፣ ኣይ ቲንክ ምሻሎ ቁርብ ክብር እብል እዩ ኢለ እየ ድሓስብ ብኣይ ማለት እዩ። ኩሉ ግዜ ስለ ዘይንኸዶ ኣብ ሳመር ግዜ ኢና ንሕና ሕጂ ንኸይድ ማለት እዩ፣ ብሕልፊ ማለት እዩ። ካልእ ቦታታት እውን ናይ ኣርትታት ናይ ሂስትሪ ቦታታት እዚ ከዓኒ ከምዚ ፓርክታት ማለት እዩ፣ ኔቸር፣ እሱ እውን ከምኡ ክትበና ትኽእል እያ። ስለዚ ኣገዳሲትን ጠቓሚትን እያ ኢለ ስለ ድሓሰብኩ እየ ናባኹም ደብላ ደለኹ። ካኖ እያ ትበሃል፣ ደጊመ ናባኹም ከብላ ማለት እዩ። ክገድፈልኩም እየ ድሓንቲ ኣፕሊኬሽን እያ፣ ኣብ ፕሌይ ስቶር ከይድኩም እዮም ተውርድዋ። ካልኣይቲ ከዓኒ ኣብቲ ኣፕሊኬሽን ክፍት ምስ ኣበልክዋ እንታይ ርእየ ማለት ክሰርሕ ይኽእል እዩ ኢለ እየ ዝሓስብ። ንሓደ ክልተ ሰባት ከማን ዝነገርክወን ኣለዋ፣ ግን ፈቲኖ ዶ ናይ ፈትኖ ናይ ሓተትክወንን፣ ግን ኒውካመርስ እውን ክጥቀሙላ ከም ዝኽእሉ፣ newcomers and citizenship for 1 year member free፣ እቲ ሜምበርሺፕ ፍሪ ማለት እዩ፣ ክጥቀመሉ ከም ዝኽእል እዮም ነይሩ ማለት እዩ። ኣብዚ እኮ የለን፣ ግን እዚ ናይ ሲቲዝን ስለ ዝኾነ፣ celebrating your first year of citizenship with Cano makes it easy ማለት ንዓና ሰለብሬት ንክንገብር ነቲ ንዓመት ሙሉእ ነፃ ቦታታት ንክንደይ ቦታታት እዩ ዝኸርእየኩም። ወላ እውን ኣብ ካናዳ ብምሉእ ቫኬሽን ትኸዱ ቆልዑ ዘለኩም እውን ድሕሪ ዳለሰይ ካብ ቶሮንቶ ናብ ቫንኮቨር መፂኹም ለሰይ ናብ ሳይንስ ወርልድ ትወስድዎም ደሊኹም ደቅኹም ወይ ናብ ሚዝየምስ ገለ ትወስድዎም ደሊኹም በዚኣ ተጠቂምኩም እውን ብነፃ ክትኣትዉ ትኽእሉ ኢኹም ማለት። ስለዚ ነቲ ቫኬሽን ካስ ዝሕግዘካ ብምባል እዩ ማለት እዩ። 1400 ፍሪ ኣድሚሽን ዝረአ ተልዩ 1400 ሎኬሽን ፕላስ ማለት እዩ፣ ልዕሊኡ እውን ማለት እዩ። ቦታታት በዛ ኣፕሊኬሽን እዚኣ ብነፃ ሜምበርሺፕ ክንጥቀም ንኽእል ኢና ማለት እዩ። ስለዚ እቲኦም ኒውካመርስ እውን ጉድኣት የብሉን። ኣውሪድኩም ፈትንዋ። እንድሕር ሰሪሓትልኩም እቲ ክትምዝግቦ ከለኻ ኣብቲ መጀመርያ ክሬት ኣካውንት ክትገብር ከለኻ ንዓና እቲ ናይ ቁፅሪ ናይ ሲቲዘንሽፕ ዝተዋሃብናዮ እሱ ይሓተካ እዩ። ሜይቢ ንዓኹም እውን ኣብቲ PR ዝኾነ ነገራት ናምበር ደሎ ድዩ ገለ ይሓተኩም ይኸውን። ፈትንዋ ኢኹም። ድሕር ፈቲንኩማ ፕሊስ እቲኦም ኒውካመርስ ኮመንት ፀሓፍሉ ኢኹም። ንኻልኦት ሰባት እውን ሳጀስት ግበርዎም ኢኹም፣ ሸር ግበርሎም ኢኹም። ሓጋዚ እዩ ብጣዕሚ፣ ብፍላይ ሓድሽ ኮይንካ እቲ ቦታታት ኩሉ ክትበፅሖ ትደሊ ምሽ፣ ግን ምስ ዘሎ ሕጂ ኢኮኖሚ ክትበፅሖ ኣይትኽእልን ማለት እዩ። ስለዚ ሓጋዚ ክኸውን ስለ ድኽእል ንኻልኦት ሰባት እውን ሸር ክንብለሎም ኣነ ከዓኒ ኣፍልጦ ክኾነን ማለት እዩ። ኦኬ፣ ዝኾነ ሰብ ሸር ክገብር ከለኹ ሲ ትሰሪሓ ዋላ ኒውካመርስ ክብል ማእታን ማለት እዩ። ሕጂ እታ ኣፕሊኬሽን ከርእየኩም እየ። እዚኣ ካኖ ትብል ዘላ፣ CANOOO ትብል እቲኣ ዳብል O ማለት እዩ። ኣብኣ ክሃርም እየ። ናተይ ኦልሬዲ ውሪደያ፣ ኣካውንት እውን ከፊተ እየ። ንስኹም ግን ኣብ ፕሌይ ስቶር ከይድኩም ከም ኣፕል ዘላትኩም ከዓ ኣፕ ስቶር ማለት እዩ ከይድኩም ተውርድዎ ማለት እዩ። ክሬት ኣካውንት ከዓ ክትገብሩ ኣለኩም። ሕጂ ክሬት ኣካውንት ምስ ገበርኩሞ ነዚ መስል ክመፀኩም እዩ ማለት እዩ። ሄሎ፣ እቲ እስቲፋኖስ ዝብል ናተይ መፂኒ። ክፍት ምስ ኣበልናዮ ነዚ መስል እቲ ሆም ናቱ ማለት እዩ፣ ሆም ፔጅ። ኣብ ሰሙን ዘሎ ኢቨንት ድዩ ዋላ እንታይ ዝኾነ ነገራት ደሎ ኣብ ካናዳ ብሓፈሻ ማለት እዩ፣ ኣብዚ ላዕሊ ይነግረና ኣሎ። ኣብዚ ኸዓኒ ኤክስፕሎር ኢሉ ብዙሕ ነገራት ኣሎ። ኢቨንትስ፣ ፖፑላር ፕሌስ፣ ቮለንቲርስ፣ ሌተስት ዲል ገለመለ ኣሎ። ኣነ ከርእየኩም ዘለኹ ድሌትኩም ኣብዚ ኣቲኹም ዘድልየኩም ቦታታት ወይ ነገራት ክትርእዩ ትኽእሉ ኢኹም። ጀስት ኣነ ሕጂ እቲ ኣይድያ ንኽህበኩም ኣበይ እተን ፍሪ ነገራት ክትረኽቦም ትኽእሉ ሲ ሰኔ ክርእየኩም ደልየ፣ እቲ ካልእ ከዓ ባዕልኹም ቸክ ክትገብርዎ ትኽእሉ ኢኹም ማለት እዩ። ሕጂ ኣብዚኣ ትሪኦ ኣለኹም ፍሪ ትብል ዘላ፣ ኣብኣ ብዙሕ ቦታታት ናይ ሳይንስ ኣሎ። እዚ ሕጂ ናይ ቫንኮቨር እዩ፣ ምኽንያቱ ናተይ ሎኬሽነይ ስለ ዘእተኽዎ ናተይ መፂኡ ኣሎ። ኣብ ጥቓይ ፍሪ ኔቨር ዝብል ዘሎ ሲ ኣብ ጥቓይ ዘሎ ቦታታት ማለት እዩ። ስለዚ ሚዝየም ድዩ ዋላ ጋለሪታት ናይ ስእልታት ድዩ ናይ ኣርትስ ገለ ማለት እዩ ኩሉ ኣብዚ ናህለ ተሰሪዑ። ሕጂ እዚኣ ቫንኮቨር፣ ኣይ ሚን እታ ሳይንስ ወርልድ ክርእየኩም እየ ማለት እዩ። እዚ ትሪእዎ ዘለኹም 100% off with your membership ዝብል ዘሎ፣ ምክንያቱ ኦልሬዲ ኣነ ኣክቲቭ ገይረ እየ። ከምቲ ዝበልኩ ኣብቲ ቪድዮ ኣብዚ ናይ ስፕሪንግ ብሬክ እየ ተጠቂመላ፣ ናይ ዕረፍቲ ግዜ ነበረ ናይ ክልተ ሰሙን ሻ እየ ኣክቲቭ ገይረያ ማለት እዩ። እቲ ኣፕሊኬሽን ካብ ዝፈልጦ ዳርጋ 2023 ኣብ ወርሒ 10 ኢና ንሕና ሲቲዝን ተዋሂብና። ግን ሽዑ ክረምቲ ነይሩ ገለመለ ስለ ዘይጠዓመኒ ሽዑ ኣክቲቭ ክገብራ ኣይደለኹ። ምክንያቱ ካብታ ኣክቲቭ ዝገበርካያ ካብኡ እያ ትቆፅር ሓደ ዓመት ማለት እዩ። ስለዚ ኦኬ ኣብቲ ክጥቀመሉ ዝሓሰብኩ ግዜ ሽዑ ኣክቲቭ ገብራ ኢለ ሓሲበ። ሽዑ ከዓኒ እዚ ሕጂ ግዜ ኣብዚ ናይ ስፕሪንግ ነበረሉ ኣክቲቭ ገይረዮ። ሕጂ እንታይ ክርእየኩም ደልየ መሲልኩም? እቲ ዋጋ ብኸንደይ ከም ዝብል እንዲ ክርእየኩም ደልየ። ምክንያቱ ቀሊል ከም ዘይኮነ ንኽነግረኩም ኢለ እየ። ኣቤላ ሶሪ ጎረረይ ክስታይ ኮይነ ኣለኹ ሰዓል። ኦኬ፣ ስለ እቲ ዋጋ ኣይ ቲንክ ክረኽቦ ኣይከኣልኩን ዘለኹ። እቲ ሰዓት ካብ ሰዓት 10 ክሳብ 5 እዩ ክፉት ናህና ማለት እዩ። ኣብ በቦታኹም ናትኩም ከዓኒ ኣብ ቫንኩቨር ዘለኹም ግን ትፈልጥዎ ትኾኑ ኢኹም፣ ዘይትፈልጥዎ ከዓኒ ሕጂ ትፈልጥዎ ማለት እዩ። ያ፣ ወላ ኢቨንትስ ከማን ኣብቲ እንታይ ኣሎ፣ እንታይ ነገራት ኣሎ ኣብቲ ውሽጢ እንታይ ይካየድ ኣብዚ ኣቲና ክንሪኦ ንኽእል ኢና ማለት እዩ። እንታይ ዓይነት ኢቨንትታት ኣለዎም፣ ከምዚ ኤክስፐሪመንት ገለ ከዓ ይገብሩ እዮም፣ የዳልዉ እዮም። ብጣዕሚ በቃ ቆልዑት ብጣዕሚ እዮም ዝፈትዎ። ኣይ ዶንት ኖው። ኣብኡ ዘሎ ነገራት ኣክቲቪቲ በቃ ኮፍ ኣይትብልን ኢኻ። ነቲ ሓንቲ ነቲ ሓንቲ ትፃወት፣ ነቲ ሓንቲ ብዙሕ ኣሎ። በቃ ኪሪየስ ኮይኖም እንታይ እዩ ዝኸግር ኢሎም ክፍትሹ ርእስኻ ደመራምር ምሻሎ ርእስኻ ክሰርሕ ከም ዝሰርሕ ድገብሮ ዓይነት ቦታ እዩ። በቃ ናይ ብሓቂ ሳይንስ እያ። በቃ ምሻሎ ነዚኣ ከርእየኩም ደልየ። እዛ ናይ ትኬት ኣዳልትስ ተኮይንካ ዓበይቲ ማለት እዩ ካብ 19 ዓመት ንላዕሊ 34 ትኸፍል መእተዊ። ሲኒየርስ ዝብል ኣሎ ዓበይቲ ተኮይኖም 28 ዶላር። መንእሰያት ከዓኒ ካብ 13 ክሳብ 18 28 ዶላር። ንኣሽቱ ቆልዑት ከዓኒ ትሕቲ 3 ዓመት ኣይከፍሉን እዮም። ኣንደር 2 ይርስ ይብላ ኣሎ ኣይከፍሉን እዮም። ካብ 3 ክሳብ 12 ዘለዉ ግን 23 ንኸፍሉ። ስለዚ ሲ ቀሊል ኣይኮነን። ኣነ ሕጂ ክልተ ሰለስተ ቆልዑት ኣለወኒ። ኣነ ራብዒት እንድሕር ከይደ ዩጅዋሊ ኣነ ጥራይ ኣነ ሒዘዮም ስለ ዝኸይድ ሕጂ ኣርባዕቴና ኢና ንኸፍል። ኣይ ሚን ሰለስቴና ንኸፍል ማለት እዩ። እቲ ሓደ ንእሽተይ ክልተ ስለ ደሎ እሱ ይከፍልን፣ ግን ናይ ሰለስቴና እውን ቀሊል ኣይኮነን። ኣነ 30 ገለን ክኸፍለ እሶም 23 ክኸፍሉ እዮም። ስለዚ ንሓንሳብ ክትከይድ ሲ ከባቢ ምስ ከማን ናይ መግብኻ ከይወፃኻ ሲ ኦልሞስት 100 ዶላር ኮይኑ ኣሎ ማለት 70 ገለን። ስለዚ ቀሊል ሓገዝን እቲ ገንዘብ እውን ቀሊል ኣይኮነን ትኸፍሎ ማለት እዩ። ሜምበርሽፕ ተኮይንካ ከዓ ኣይ ዶንት ኖው ክንደይ ኢኻ ትኸፍል ስለ ገይረ ስለ ደይፈልጥ ኣብዚ እውን ክህሉ እዩ፣ ግን እሱ ብዙሕ ቸክ ኣይገብረን እየ። ጀስት ነዚ እቲ ገንዘብ ሲ ማዕረ ክንደይ ሴፍ ክንገብር ከም ንኽእል ንክነግረኩም ኢለ እየ ማለት እዩ፣ ወይ ክንሪኦ ኢለ እየ። ስለዚ ኣብዚ ቸክ ኢን ድብል ዘሎ ክጥውቕ እየ። ምክንያቱ ኣብ ኣምስኪን ምስ በልኩ ነዛ ዌብሳይት ከፊተ ልክዕ ነዛ ቸክ ኢን እየ ዝኸፍታ ማለት እዩ። ሽዑ እዚ ባርኮድ ክመፀኒ እዩ፣ ግን ኣብዛ ኢንተር ቨኒው ኮድ ትብል ዘላ ኣብኣ ክሃርም እየ። ኮድ ደልየ ይብሎም ኣብታ ፍሮንት ዴስክ ከይደ። ናይ ምንታይ ደሊኺ ገለ መለ ከማን ኣይብልኻን እዮም፣ ምክንያቱ ኦልሬዲ ይፈልጥዎ እዮም። ይህቡኒ። ኣብኣ ከለኹ ስካን ገይረያ ጀስት እንታይ ይደልዩ ንሶም ነዚኣ ነታ ኮድ ምስ ኣእተኽዋ ምስ እዚኣ ስካን ኮድ ኢለ ምስ ሃረምኩ ናተይ ኢንፎርሜሽን ይመጽእ እዩ ተር ኢሉ። ሕጂ ኣይዲ ሓቱኻ፣ ኣይዲ ክህልወኩም ኣሎ። ኣይዲ ሓቱኒ ሪኦም እቲ ኣድረስ እቲ ናተይ ሽመይን ኣድረሰይንሲ ምስቲ ኣብ ቴሌፎን ደሎስ ይመሳሰል ዶ ንክርእይዎ ማለት እዩ። ካልእ ሰብ ከይከውን ሪኦም፣ ኩሉ እቲ ኢንፎርሜሽን ናተይ ቆልዕተይ ደቂ ማስክ ደይ ፋሚሊ ኢኻ ገለ መለ ስለ ተመዝግቦ ክሬት ክትገብር ከለኻ እቲ ኣካውንት፣ ኩሉ ቸክ ገይሮም የእትውኻ ማለት እዩ። ስለዚ፣ ነዚኣ ትመስል። ካልኣይቲ ሓንቲ ናይ መወዳእታ ቅድሚ ምውድአይ ሓንቲ ክነግረኩም፣ እታ ቪድዮ ዝዝርግሓ ዘለኹ፣ እዚኣ ድሒረ እየ ድመልኣ ዘለኹ ማለት እዛ ስክሪን ሪኮርድ ዝገብሮ ዘለኹ። እቲኣ ቪድዮ ሰምዋ ጽናሕኩም ሕጂ፣ ኣቐዲመ ስለ ዝመላእኽዋ፣ ናይ ኣጋጣሚ ሓንቲ ሓፍተይ ኣንቲ ቪድዮ ኢላሃለይ ነይራ። ብሓንሳብ ኮይና፣ ቮይስ ዝባ፣ ክስታይ ስክሪን ሸር ጌራ ብካሜራ ማለት እዩ። ክስታይ ንኸፍት ነርና። እዚ ክሬት ኣካውንት ገለ መለ፣ ብሓንሳብ ኮይና ይሕግዛ ነይረ። ሕጂ፣ PR እያ ንሳ። ኣብታ ቪድዮ ሲ PR፣ ሲ ኒውካመርስ ይሰርሑ ድዩ ኣይሰርሑን ርግፀኛ ኣይኮንኩን፣ ግን፣ ክጥቀምሉ ከም ዝኽእሉ ግን ሕብር ነይሩ ኢለ ማለት እዩ። ምክንያቱ ኣነ ሲቲዝን ስለ ዝኾንኩ፣ ንዕኡ ኢለ እውን ስለተዋሃብኩ ናቱ ርግፀኛ ነይረ። እቲ PR ግን ክትሰርሕ ይኽእል ድዩ? እንታይ ዓይነት ሪኳየርመንት ይሓቱ? መን ኢኻ ክጥቀመሉ ዝኽእል ግን ኣይፈለጥኩን ነይረ ማለት እዩ። ሕጂ ናይ ኣጋጣሚ እዛ ሰብ 6 ዓመት እያ ገይራ። እቲ ናታ PR ኣብኡ ሲ ሓትት እዩ። ሲቲዝን ዲኻ፣ PR ዲኻ ዋላ፣ ኢንተርናሽናል ስቱደንት ሰለስተ እየን ርእየ ማለት እዩ። ቅድም እቲ ኣካውንት ክሬት ክገብር ከለኹስ ብዙሕ ቸክ ፅቡቅ ገይረስ ኣቴንሽን ገይረ ክስታይ ኣይገበርኩዎን ነይረ። ሕጂ፣ እቲ PR ምስ ጠወቐት ናብ PRኣ ክስእሎ ከም ዘለዋ ነጊርዋ፣ ሓቢርዋ ማለት እዩ። ስኢላቶ ነቲ PRኣ ድሕሪ 6 ዓመት ስለ ዝገበረት ነቲ ክንደይ ጌራ ኣብ ካናዳ ከዓኒ ሓቲትዋ፣ እቲ ቁፅሪ ጌራቶ ማለት እዩ። ሕጂ፣ ፋይናል በፂሕና ሳብሚት ምስ በለቶ፣ ኔክስት ምስ በለቶ ማለት እዩ። ድሕሪ እንታይ ኢሉ፣ እቲ ልዕሊ ሽዱሽተ፣ ልዕሊ 5 ዓመት ስለ ዝገበርካ ኣብዚ ዓዲ ነዚ ሜምበርሺፕ እዚ ክትሓልፋ ኣይትኽእልን ኢኻ ወይ ክትወሃብ ኣይትኽእልን ኢኻ ነዚ ነፃ ማለት እዩ ዝብል ኣብኡ ሂብና ማለት እዩ። ምክንያቱ እንታይ ይብል ነይሩ? Within 5 years ኣብ ካናዳ ኣብ ውሽጢ 5 ዓመት ክትጥቀመሉ ትኽእል ኢኻ። ልዕሊ 5 ዓመት ተጌርካ ግን ክትጥቀመሉ ኣይትኽእልን ኢኻ ዝብል፣ ዘረጋግፅ ቪድዮ ማለት እዩ። I mean ዘረጋግፅ ሓበሬታ ሒዘልኩም መፅእ ኣለኹ ማለት እዩ። ስለዚ፣ ስለ እትዮም 5 ዓመት ወይ ትሕቲ 5 ዓመት ዝገበርኩም ሰባት for sure ሕጂ ርግፀኛ ኮይነ ክትጥቀምሉ ከም ትኽእሉ ክሕብረኩም ወይ ከዓ ክበስረኩም ኢለ እየ ማለት እዩ። ናይ ኣጋጣሚታት እዩ። ኣጋጣሚ ተዳዊልናስ፣ ምስ ፈተናያ ከምኡ ዝብል ሓበሬታ ምስ ረኸቦ ኣጋጣሚ ከዓ እዛ ቪድዮ ስለ ሰሪሐያ ፅናሕኩ ሪኮርድ ከዓ ክገብር ስለ ዝነበረኒ፣ ዋይኖት ኣብ ዘይነግሮም ኢለ ማለት እዩ። ኣብ ኮመንት ንገሩኒ ኢለ ነይረ ኣብታ ቪድዮ ማለት እዩ። ግን፣ ሕጂ ባዕለይ ኣረጋጊፀ፣ ይነግረኩም ኣለኹ። ትሕቲ 5 ዓመት ገበርኩም ክትጥቀሙላ ትኽእሉ ኢኹም። ያ፣ ዝኾነ ሕቶ ከምቲ ኣቐዲመ ዝበልኩ ኣብታ ቪድዮ፣ ዝኾነ ሕቶ ተልዩ ኣብ ኮመንት ግደፉለይ። ሰሰናዩ።